بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከምኡውን ኣብ ዝተፈላለየ ናይ ሰላም መራኸቢ ብዙሓን ዘለኹም፣ ፌስቡክ፣ ዩቲዩብ፣ ከምኡውን ቲክቶክ ማለት እዩ፣ ከመይ ሓዲርኩም እንዳበልና ናብዚ ናይ ከመይ ሓዲርኩም ዝብል መደብ እውን፣ ሰሙናዊ መደብ መፂናኩም ኣለና። ስለዚ ከመይ ሓዲርኩም ንብለኩም፣ ምናልባት እቶም ዝወዓልኩም ከዓ ከመይ ውዒልኩም ክንብለኩም፣ ኣብ ዝተፈላለየ ቦታ ስለ ዘለና ማለት እዩ። እንሻኣላህ ናይ ሎም መዓልቲ መደብና ከምቲ ቆፀራና ማለት እዩ፣ ሰምሃር ሒዝናያ መፂና ኣለና ማለት እዩ። ሰምሃር፣ ወፂ ከለኹ መስለኒ፣ ተመለሲ። أهلا سمهر، كيف الحال؟ السلام عليكم، كيف أخبارك؟ ከመይ ኣለኺ? تمام، الحمد لله. كيف الحال؟ ከመይ ኣለኹም? الله يسلمك. شكرا፣ ብጣዕሚ ኢና ነመስግነኪ ነዚ ዝሓለፈት መደብና ነይራ። መቐፀልታ ወይ ከዓ I think ናይ መጨረሻ ከይትኸውን ኣነ ይፅዕር ማለት እዩ። ካልእ ግዜ እውን ክትመፀና ማለት እዩ እንሻኣላህ። ግን ሎም መዓልቲ እውን ከምዚ ኢልኪ፣ እታ ተሪፋ ዘላ ፕሮግራም ወይ መደብ ክትቅፅል እያ ፍቓደኛ ኮንኪ ብምምፃእኪ ብጣዕሚ የመስግነኪ ማለት እዩ። ስለዚ እንሻኣላህ ናይ ሎም መዓልቲ እውን ክንቅፅላ ኢና። ዝሓለፈ ግዜ I think ከምዚ ሓፈሻዊ ዝኾነ ኢና ተዛሪብና ነርና። እቲ ላዕሊ ላዕሊ ዶ ክንብሎ፣ ኣብ ላዕሊ ላዕሊ ኢና ተዛሪብና ነርና። እስኪ ሎሚ ግን ኣብቲ ናይ ላይፍ ኮች ናቱ እቲ ሕግታትን ናቱ ኣካይዳን ብመደብ ዝስራሓሉ ነገራትን እንታይ እዩ ኢልና፣ ንዓኺ ግዜ ሂብና ኣዕሪኺ ከተምህርና ንደሊ ማለት እዩ። ሰምሃር እንሻኣላህ ኣብዚ ንዓኺ እቲ መድረኽ ከብለልኪ ማለት እዩ። ስለዚ ምናልባት ምስዚ ተተሓሓዘ ሕቶታት እንድሕር ኣሎ ድሓር ክትሓቱ ትኽእሉ ኢኹም ንስኻትኩም እውን፣ ኣነ እውን ክሓትት እየ እንሻኣላህ። ግን ንዓ እቲ መድረኽ ክንገድፈላ እሞ ላይፍ ኮች ብመሰረቱ እንታይ እዩ? ድሓር ከ እንታይ እዩ እቲ ሕግታቱን እንታይ እዩ እቲ ዝስርሓሉ፣ ዝንቀሳቐሰሉን እንታይ ንምግባር እዩ ኸ ዝሰርሕ? እዚታት እውን ብሓፈሽኡ እንሻኣላህ ክትጅምርልና። ባረከላሁ ፊክ። እቲ መድረኽ ንዓኺ፣ ትፈደሊ። وعليكم السلام ورحمة الله وبركاته. ኣነ እውን ብጣዕሚ እየ ዘመስግነኩም፣ ካልእ ግዜ መፅየ ኣብዚ መድረኽ ምፍጣርኩም ንዓይ ከማን፣ ኣልሓምዱሊላህ፣ ጀዛኩሙላህ ኸይር። ሎማዓንቲ ብቐዳማይ ንእሽተይ ሕልፍ ሕልፍ ኢልናዮ ነርና እሞ ሎማዓንቲ ፅቡቕ ጌርና ቁሩብ ግልፅ ከነብሎ። بسم الله والصلاة والسلام على نبينا محمد وعلى آله وأصحابه أجمعين. ድምፂ ቁሩብ ውስኽ ተቢልክላኻ ፅቡቕ ነይሩ ሰምሃር። ነጥብታት ሒዘ መፅየ ኣለኹ። እንታይ ኢልካኒ? ድምፅኺ ቁሩብ ውስኽ ኣብልና። እንዳረሰንኪ ክትከዲ ኢኺ ግን ደሓን ካብ ሕጂ ጀሚርኪ። ያ፣ ሰዓት ከምታ ትፈልጥዋ ለይቲ እንዳደላ ባና ሕጂ ናዓም፣ ናዓም። ሳሕ፣ ሳሕ፣ ተኺለ ናብዛ ላይቭ ስጋዕ ዎርም ኣፕ ዝገብር። ናዓም፣ ናዓም። ኣብሽሪ፣ ትፈደሊ። ኦኬ። طيب፣ 11 ነጥብታት ሒዘ መፅየ ኣለኹ ሎማዓንቲ። ንዓና ንዓወት ኣብዚ ኣዱንያ ዋላ ንኣኼራ ዝኾነና፣ እተን 11 ነጥብታት ኩላትና ኣብ ህይወትና እንተ ደኣ ተገዲስናለንን ሰሪሕናለንን ኣስተውዒልናለንን፣ ኣብ ህይወትና ዕጋበት ዘለዎ ህይወት ንኽንነብር ዝሕግዛና ማለት እዩ። እታ ቀዳመይቲ፣ ከምዚ ኩላትና ንፈልጦ፣ ብፍላይ ኩላትና ኣመንቲ ማለት እዩ፣ እታ ኢማን ማለት እዩ። መጀመርታ እታ ኢማንናስ ድልድልቲ ክትከውን፣ ክንፈልጣን ድልድልቲ ክትከውን። ከምቲ ንሕና ሙስሊሚን ንፈልጦ ኸዓ፣ ከምቲ ረብና ዝብለና ኣብ ቁርኣን፣ وما خلقت الجن والإنس إلا ليعبدون። ኣብዚ ኣዱንያ ዘለናስ ንረቢ ክንዓብዶ ኢልና ኢና መፂና ዘለና፣ ካልእ ስራሕ የብልናን። ሽዑ እዚ ኩሉ ንገብሮ ንረቢ ኢልና ተጌርናዮ ዒባዳ ይኸውን፣ ትፀፅቦ ማለት እዩ። ሕጂ መሰረታዊት ንሳ እንተኮይና እዚኣ በቃ ኣነፂርና ክንፈልጣን ከነስተማቕራን ስለ ዘለና ማለት እዩ። ኣብኡ ከለና ከም እምነት ኣለኒ ንብል እንዲና፣ ግን ንሰርሓሉ ዲና ከነደልድሎ ነቲ እምነትና ማለት እዩ። ውሽጥና ዘሎ እምነት ኣብ ረቢ ዘለና ማለት እዩ። ቁፅሪ 2 ከዓኒ፣ ድሕሪ እምነትና ተር ኢለን እተን 10 ክመፃ እየን ማለት እዩ። እሳ ግን እታ መሰረታዊት ዓንዲ ናይ ኩሉ ነገር ማለት እዩ፣ ከምዚ ሓቂፋ ዘላ ንኩሉ ነገር እንድያ። ብድሕሪኡ፣ ኣተሓሳስባና ሓያል ክኸውን፣ ከምዚ ስቕ ኢልና ድኹማት ደይኮና ሓያል ኣተሓሳስባ ክህልወና። እሱ ከዓ እንታይ እዩ? ዝኾነ ነገር፣ እዛ ዱንያ ከምዛ ንፈልጣ ፈተና እያ ምሽ? ፈተና ኮይና ኢልና ንሕና ግን፣ ተስፋ ንቆርፅ ዶ ዋላስ፣ ንቃለስ? ሕጂ ኣብዚ እንታይ ይኸውን? ዝኾነ ነገር ፈተና ከጋጥመና ከሎ ድዩ ዋላ፣ ከም ኣረኣእያና እዩ ዝኸውን? እቲ ናይቲ ፈተና ክንቅበሎ ከለናስ ከም ኣረኣእያና እዩ። ምኽንያቱ ረቢ ኢልና እዩ ልዕሊ ዓቕምና ከም ዘይህበና ነጊርና እዩ። ሶ ሕጂ እንታይ ይኸውን ናትና ኣረኣእያና ኣብኡ ዘለና። ሕጂ ዝኾነ ነገር ኔጌቲቭ ክመፅእ ከሎ ሓሳብና ድዩ ዋላ፣ ፈተነ ክንፍተን ከለና ሲ፣ ኣሉታዊ ዝኾነ ደይኮነስ፣ ፖዚቲቭ ዝኾነ ኣተሓሳስባ ክህልወና ማለት እዩ። ዝኾነ ዝወደቕናዮ ነገር ተሎ መወዳእታ ዓለም ዘይኮነስ ካብዚኣስ እንታይ ተማሂረ ይትስእ ኢልና ክንሓስብ። ቀልጢፍና ከዓ ክንወድቕ ድዩ ክንጋገ ድዩ ከለና፣ ዋይ ኣነስ ንምንታይ ከምኡ ገይረ ከይበልና ቀልጢፍና ካብኡ ተሲእና ክንሓልፎ ነቲ ጉዳይ። ወይ ዝሕዝን ወይ ፈተነ ዝኾነ ተጋጢሙናስ ከመይ ጌርና ካብታ ጉዳይ ተማሂርናን ተመሊስና ተሲእናን ምንባር ንቕፅል። ከምቲ ኣብ ቁርኣን ዝብለና ከዓ "فإن مع العسر يسرا، إن مع العسر يسرا" ይብለና። ሶ ድሕሪ ኩሉ ፀበባሲ፣ ራህዋ ኣሎ። ኣብ ኣፍታ ፀበባ ኣይትነብርን ኢኻ። ሶ እዚ ኩሉ ዋዕድ ናይ ረቢ ከዓ ስቕ ኢሉ ይከይድን እዩ። ሕጂ ንሕና ከዓ ኣብኡ እምነት ጌርና ዝኾነ ነገር ተሲእና ቀልጢፍና ክንሓልፎ ከም ዘለና። ሕጂ እዚ ነቲ ናትና ኣተሓሳስባ፣ ክስታይ ይገብሮ፣ ሓያላት ንኸውን ማለት እዩ። ካልኣይ ከምቲ ኣብ ሓዲስ ረሱል ሰለላሁ ዐለይሂ ወሰለም ዝብለና ከዓ "المؤمن القوي خير وأحب إلى الله من المؤمن الضعيف وفي كل خير." ኣብ ኩሉ ኸይር ኣለዎ፣ ግን እቲ ኩሉ ግዜ እቲ ሓያል ኣማኒ ዝበለፀ ተፈታዊ ናብ ረቢ ማለት እዩ። ሕጂ ዓለም ትፍትነና፣ ህይወት ትፍትነና፣ ግን እንተ ደኣ ኣንሕና ከምዚ እቲ ናትና ኣተሓሳስባና ኣደልዲልናዮ ተፀኒሕና ኩሉ ግዜ ብኢማን እንዳገበርና ነቲ ፖዚቲቭ ዝኾነ ኣተሓሳስባ ጠጠው ከይበልና ምንባርን እቲ ዝበለፀ ዓይነት ኣነባብራን ነታ ጊፍት ናይ ረብል ዓለሚን ዝሃበና ህይወት ፅቡቅ ጌርና ክንነብራ ትሬን ክንገብራ ኣለና እታ ሓንጎልና ማለት እዩ። ምክንያቱ ስቕ ኢሉ ኣይመፅን እዩ። ባዕልና ኢና ትሬን ነግብሮ። ከምዚ፣ ኩሉ ግዜ ኣነ ደኣ ናተይ ሽግረይ ከቢድ እንድዩ፣ ንኻልእ ሰብ ኮ ከምኡ ስለ ዘየጋጠሞ ከምኡ ዘይኮነ ዓይነት ክንብል ዘለናስ ንኹላትና ኣብዛ ዱንያ ዘለና ዘይፍተን ሰብ የለን። ፈተና ከዓ ብሕማቕ መስለና እምበር ብኩሉ ዋላ ብፅቡቅ ኢና ንፍተን ዘለና። ኣብዛ ደቂ እዚኣ ካልእ ሰብ ኣብ ውግእ ተሎ ኣንሕና ከዓ ኣብ ሰላም ኣብ ተለና እታ ሰላም ናትና ፈተና እያ፣ እታ ንዕኦም ከዓ እታ ውግእ ንዕኦም ዘለዋ ከዓ ፈተና እያ። ሶ ንኹላትና ፈተና ስለ ዝኾነ ንሕና ከመይ ጌርና ንሓንጎልና ትሬን ነግብሮ እቲ፣ ያኒ ሓያል ክኸውን ማለት እዩ። ሳልሳይ ከዓኒ ጥዕናና፣ ኣመጋግባና ክንሕሉ፣ እንታይ ነብልዓ ነዛ ነብስና እንታይ ነስትያ፣ ነንቀሳቐስ ዶ፣ ኤክሰርሳይዝ ንሰርሕ ዶ፣ እኹል ድቃስ ንድቅስ ዶ፣ ኣተሓሳስባና ከም ዝበልናዮ ከዓኒ፣ ናይ ነብሲ ኣሎ፣ ናይ ሜንታል ከዓ ጥዕና ኣሎ። ሕጂ ነዚ ኩሉ ተገዲስና ክንሕልዎን ክንከናኸኖን እዩ ዘለና። ከም ሱቕ ኢልና በቃ ዝረኸብናዮ ክንበልዕ፣ ዝረኸብናዮ ክንሰቲ፣ ኮፍ ኢልና ክንውዕል ንኸምኡ ይኮናን፣ ኣብዛ ዱንያ ዘለና። ከምቲ ኣብ ሓዲስ ዝብለና ከዓ "إن لجسدك عليك حقا." ሶ ንነብስና ሲ ሓላፍነት እዩ ረቢ ሂብና ዘሎ። ኣማና እያ እዛ ነብስና ምሽ ክንከናኸናን፣ ክንሕብሕባን ኣለና። እሱ ከዓ በዚ ዝጠቐስክዎ መንገድታት ማለት እዩ። ሕጂ ዲፕ ክኣቱ ይክእል እየ፣ ምክንያቱ ኩለን ብፅሕ ብፅሕ ክብለን መታን ንሕቶታት ዕድል ክንረክብ መታን ኣብኡ ከለኹ ስግር ስግር እናበልክዎ ክኸይድ እዩ። ሕጂ ካብዚ ኸዓ እንታይ እዩ? እንተ ደኣ ንሕና ነብስና ጥዕና ዘለዎ፣ እቲ ጥዕና ኩሉ ካብ ረቢ እንዲ ዝመፅእ፣ ግን ኣንሕና ኣስባብ ንገብር። ምክንያቱ ሓላፍነት እዚኣ ኣማና ካብ ረቢ እያ ኢልና ነብስና እንተ ደኣ ክንሕዛ ጀሚርና፣ ካልኣይ ዒባዳ ከዓኒ ሰላት ስያም ጥራሕ ኣይኮነን። ነታ ነብስና ንሊላህ ኢልና ክንከናኸና ከለና እንታይ ትኸውን ኣሎ? ዒባዳ ይኸውን ኣሎ። ግን ኩሉ ክንሰርሕ ወክ ክገብር እየ። ሎማዓንቲ እዛ ነብሰይ ዒባዳ እዛ ነብሰይ ኣማና እንድያ፣ ንረቢ ከሐጉሶ ኢልና ተኢልና እንተ ደኣ ወፂና ወክ ጌርና ዒባዳ ኮይና ኣላ ማለት እዩ። እታ ንበልዓ ከምኣ ቢስሚላህ ኩላ ዒባዳ ትቕየር ማለት እዩ። ሕጂ ነዚኣ እንዳተኸናኸና፣ ኣንሕና ናትና ኣስባብ ክንገብር ሽዑ ኸዓ፣ ብኢዝኒላህ ጥዕና ዘለዎ ህይወት ክንነብር ማለት እዩ። ምክንያቱ እንተ ደኣ እኹል ጥዕና ሃሊልና ኢና እውን ኣብዚ ኣዱንያ ዒባዳ እንተ ደኣ ክንገብር ኮይና እውን እኹል ጥዕና ክህልወና ኣለዎ። ስጋዕ ዝተኻእለና መጠን ዳርጋ ኣብ 50 ኣብ 60 እግረይ ገለ እንዳበልና ርኩዕ ስጁድ ዘይንገብር ገለ ክንበፅሕ ንኽእል እንዲና። ግን ኣንሕና እንታይ ኣስባብ ንገብር? ስጋዕ በቃ ዋላ 90 100 እንዳነበርና ከለና ስጁድ ክንወርድ ከም ንኽእል። ክንደይ ሰብ ኣሎ በቃ እንዳተተምነየ ንኻልእ ሰብ ስጁድ ክገብር እንዳረኣየ በቃ ቅንእ ኢሉ ዝነብር ሰብ ኣሎ። ሶ ንሕና ኸ ረኺብናዮ ዘለና ኸ ሱቕ ኢልና ዲና ስጋዕ ንኸስሮ ንገድፎ ዋላስ ባዕልና ስጋዕታ ዝተኻእለና፣ ነብስና ባዕላ ጊቭ ኣፕ ከይገበረት ከላ ባዕልና እንዳተኸናኸና ንሓልፎ ንኸውን ማለት እዩ። ባዕልና ንከናኸና ሽዑ፣ ፅቡቕ ጥዕናን፣ ከምቲ ንረቢ ኸዓ ከምቲ ድደልዮ ጌርና ንኽንዓብዶ ይሕግዘና። ወኻ ኣብዛ ዓለም ከዓ ብዙሕ ነገር ንኸነበርክት ይሕግዘና። ሕጂ ጥዕና መበገሲ ኩሉ ነገር እዩ። ኩሉ ነገር ሃሊካ ጥዕና ተዘይብልካ ዋላ ሓንቲ ከተስተማቕሮን ኢኻ። ኩላትና ንፈልጦ ኢና እዚኣ ኸዓ። ኣብኡ ግን ጠጠው ኣይብልን እዩ፣ ይቕፅል። ድሕሪኡ ኸ ርክባት ምስ ሰብ ዘለና ኸ ምስ ስድራና ኳሊቲ ዝኾነ ግዜ ንሕልፍ ዶ? መሓዙትናን ከባቢናን ዘለዉ ሰባት ከ ዘዕብዩናን ንፅቡቕ ንቕድሚት ዝወስዱና ድዮም ዋላስ ንድሕሪትን መሊሶም ጭንቀት ኣብ ህይወትናን፣ ሓሳብን ዝገብሩልና ሰባት ድዮም? ኣንሕና ኸ ሕንፃፅ ኣለና ዶ? ንመን ነእቱ ሰብ ኣብ ህይወትና፣ መን ከ ክኣቱ ዘይብሉ? ካልኣይ ከ ጋይድ ዝገብረና ሰብ ከ ኣለና ዶ ኣብ ህይወትና? ሜንቶር ድዩ፣ ኮች ድዩ፣ ኡስታዝ፣ ኩሉ ኣብ ህይወትናስ ኣለና ዶ? ኮሚኒቲ ኸ ሰፖርቲቭ ዝገብረና ኸ? እዞም ኩሎም ኣገደስቲ ስለ ዝኾኑ ግድን ክህልውና ኣለዎም ኣብ ህይወትና። እዚ ኸ ንምንታይ እዩ? ኣብ ቁርኣን ከማን ይብለና ረብል ዓለሚን፣ "ወዕተሲሙ ቢሓብሊላሂ ጀሚዓን ወላ ተፈረቁ።" ነታ ገመድ ሒዝና ኩላትና፣ ናይ ረቢ ገመድ ኩላትና ከይተፈላለና ሲ ከመይ ጌርና ነንሕድሕድና እንዳተሓጋገዝና ሰፖርት እንዳገበርና ንነብር። ሕጂ ንሰርሕ፣ ንሰርሕ፣ ንሰርሕ ንግዜ ንስድራና ኮምፕሊት ዘይብልና ተኾይኑ እቲ ዓብ መቐረት ናይ ህይወት ይጠፍእ ኣሎ ማለት እዩ። ምክንያቱ ሓንቲ ኣብ ህይወትና ሓንቲ ጥራሕ ዕጋበትን ትርጉም ዘለዎ ህይወትን ኣይተንብረናን እዩ። ሶ ንስድራና ይኹን ከባቢና ዘለዉ፣ እቲ ሪሌሽንሽፕ ሲ ክድልድል ከም ዘለዎ ማለት እዩ። ክንሰርሓሉ ኣለና ተገዲስና ኣገዳሲ ስለ ዝኾነ ኣብ ህይወትና ማለት እዩ። ምክንያቱ እቲ ዓወት ናይ በይንና ጥራሕ ኣብዛ ኣዱንያ በይንና ኣይኮናን ዘለና። ኣንሕና ንዕወት፣ ኣንሕና ንሕጎስ፣ ምሳና ዘሎ ከባቢና ከዓ፣ ከመይ ጌርና፣ ንዓምሎም ወላ፣ ኣለና ድዩ? ፍቕሪ የድልየና ኣብ ህይወትና፣ ምሕብሓብ የድልየና፣ ኩሉ ሰፖርት የድልየና። ኣንሕና ከዓ ንሰብ ከዓ ከምኡ ዲና። እዚ ኩሉ፣ ንዓና ንጥዕናና ብጣዕሚ ይሕግዘና ማለት እዩ። ከዛ ብፅምዋ፣ ህይወት ማራ ከባድ እያ። በይንና ወላ ሓንቲ ወላ ሓደ ሰብ ዘይብልና ገለ። ሕጂ ስደት ብፍላይ ዝወፃና ሰባት ገለ ብዙሕ ፅምዋ የጋጥመና ምሽ? ግን ኣንሕና ክንፅዕር ኣለና። ኮሚኒቲ ባዕልና ኣብ ኮሚኒቲ ንደሊ፣ ምሳና ዝኸይድ ኮሚኒቲ፣ ሎሚ ኸ ማስ ብዙሕ እዩ ዘሎ። ከምዚ ባዕልና እንተ ደኣ ካብታ ገዛ፣ ካብታ ነብስና ካብታ ገዛ ኣውፂና ሲ ክንረክብ ኣብ መስጊድ ኣሎ መዓት ኮሚኒቲ፣ ናይ ዓድኻ መዓት ኮሚኒቲ ኣሎ። ገለ እንዳተሳተፍካ ምስ ስድራኻ ከዓ ሓውኻ መሓዝኻ ዝኾነ ይኹን ሰብ እንዳተኻነኸንካ፣ ፅቡቕ ክስታይ ክህልወካ ሓደ ካብቲ ኣገዳሲ ናይ ህይወት ማለት እዩ። ሓምሻይ ከዓኒ እቲ ዕላማኻ ኣብዚ ዱንያ ንምንታይ ኣለኻ ንጹርነት ክህልዎ ኣለዎ። እንታይ ኢኻ ትፈቱ ኣብዚ ዱንያ? እንታይ ከ ኣሎ ነዚ ዓለም እስኻ ተበርክቶ? እቲ እስኻ ትገብሮ ዘለኻ ሕጂ ትነብሮ ዘለኻ ህይወት ከ ምስቲ ናትካ ቫልዩ ኣላይን ይገብር ዶ? ሕጂ ሓደ ቫልዩ ናትና እስልምና ተኮይኑ እቲ ንገብሮ ዘለና ኣብዛ ደቂ ከ ምስ እስልምናስ ቫልዩ ማች ይገብር ድዩ? እቶም ንኣሽቱ ደቀቕቲ ንገብሮም መዓልቲ መዓልቲ ንገብሮም ምርጫታት ንሳቶም ተኣኪቦም እንታይ እዮም ዝኾኑ? ዳርጋ እቲ ዕላማ ንነብረሉ ዘለና ናይ ህይወትና እንዳሰርዕዎ እዮም ዝኸዱ። ካልኣይ ከዓኒ፣ ኣብ ቁርኣን ከማን ይብለና፣ "ፈስተቢቁል ኸይራት።" ንስኻስ ዝኾነ ነገር ጽብቕቲ ዝረኸብካያ ሲ ክትቀዳደመላ እዩ ዘለካ። ንሰብ ክትሕግዘላ ድዩ ዘለካ? ወላ፣ ኣነ ንነብሰይ ኣብ ዝብፂሐ ከምዚ ከዓ ንሰብ ክጠቅም እየ። ኣነ ለሰይ ነርስ ኮይነ ክንደይ ሰብ ክሕግዝ እየ። መምህር ኮይነ ክንደይ ሰብ ክምህር እየ። ዝኾነ ነገር ሲ፣ ኣንሕና ንዓና ጠቒሙ ንሰብ ዝጠቅምን ንጹር ዝኾነ ዕላማን፣ ክስታይ ክህልወና ማለት እዩ። ሻድሻይ ከዓኒ ትምህርቲ፣ ትምህርቲ ኣይቋረፅን እዩ። ኩሉ ግዜ ከምዚ፣ ኪሪያሲቲ፣ ከምዚ ህንጡይነት ክህልወና ኣለዎ። ሓድሽ ነገር ክንመሃር፣ ንዕድመ ገለ ከነመኻን የብልናን። ኩላትና ታተ እንዳበልና ዓቢና፣ መኪና ምስ ዓበና ክኢልናዮ። ኩሉስ ትመሃሮ ኣብ ህይወትካ ተጥርዮ እዩ እምበር፣ ምስ ግዜ ዝመፅእ እዩ እምበር፣ ዕድመ ኣይብለካን እዩ። ስጋዕ ኣትሊስት በቃ ነብስኻ ስጋዕ ጊቭ ኣፕ ዝገብር ሲ ኩሉ ግዜ ሓድሽ ስኪል ክትመሃር ትኽእል ኢኻ። ብኾፍካ ሎሚ ኸ ግድን ኣይኮነን፣ ኮፍ ኢልካ ኣነ ደኣ ናይ ቀደም ቴክኖሎጂስ ናይ ሕጂ፣ ነዞም ናይ ሕጂ ጀነሬሽን ይኹን እምበር ንዓይ ገለ ክንብል የብልና። ምስቲ ዓለም ትኸዶ ዘላ ሓሓድሽ እንዳምሃርናያ፣ ምክንያቱ ንዕማ ሂብና እዩ ዘሎ ረብል ዓለሚን። ሓድሽ ክንምሃር፣ ትኽእል ነብሲ እያ ዘላትና። ኤቭሪ ታይም ሓድሽ ንምሃር፣ ሓድሽ፣ ንምህዝ፣ ዝኾነ ነገር ክንገብር ሲ ህንጡይነት ክህልወና ኣለዎ ንትምህርቲ። ትምህርቲ ከዓኒ እቲ ከድና ፎርማል ንምሃሮ ጥራሕ ኣይኮነን ትምህርቲ። ዓለም ብምልእታ ትምህርቲ እያ። ካብ ሰብ ትምሃር፣ ካብ ሓደ ክጋገ ዝረኣኻዮ ሰብ ከማን ኢኻ ትምሃር፣ ከምኣ ክትገብር ከም ዘይብልካ ትምሃር። ጽቡቕ ክገብር ዝረኣኻዮ ሰብ ከምኣ ክትገብር ከም ዘለካ ትምሃር። በቃ ብምልእታ ከባቢና ሲ ትምህርቲ እያ። ሕጂ፣ ኣንሕና ከዓኒ ባዕልና እንዳንበብና፣ እቲ ካብቲ ተመክሮና እንዳስተውዓልና ከምዚኣ ሓሊፈስ እንታይ ተማሂረ እንዳበልና ክንምሃር። ካልኣይ ከምቲ ዓንተ ወይ ዝበልናዮ ከዓኒ፣ ጋይድ ዝገብሩና ሰባት፣ ክንገብር ማለት እዩ። ኩሉ ግዜ ዋላ እቲ ፍልጠትና እኹል ሃሊና ክንብል ኣይንኽእል ኢና። ኩሉ ግዜ ፍልጠት ኣይውዳእን። ልዕሌና ዝፈልጡን ኣብ ካልእ ከባቢ ካብቲ ናትና ንሕና ፍልጠት ዘለና ኣብ ካልእ ከኣስ ካልእ ሰብ ዘለዎ ፍልጠት ስለ ዘሎ ኩሉ ግዜ ካብ ሰብ ዲና ክንምሃር፣ ክንምህራ ነብስናን በቃ ከምዚ ኣብ ህይወት ሲ ተምሃሮ ኮይንና ክንነብር ኣለና። ዋላ 1,000 ግዜ ወፂና ንምሃር፣ ዋላ 1,000 ግዜ ግን at the same time ከዓ ብኣንጻሩ ከማን እቲ መምህር ኢሉ ዝወፀ ቀንዲ እዩ ዝምሃር፣ ነብሱ እዩ ዝምሃር። ሰብ እንዳምሃረ ልዕሊ እቲ ሰብ ዝምህሮ ንሱ እዩ ዝምሃር። ሕጂ ኩሉ ግዜ ተምሃሮ ናይ ኣዱንያ ምዃንና ፈሊጥና ዱዓ ከዓ ንገብር ኩሉ ግዜ፣ "ወቁል ረቢ ዚድኒ ዒልማ።" ኤቭሪ ዴይ ንረብል ዓለሚን ዕልሚ ክውስኸና። እቲ ዕልሚ ኸ፣ በቲ ግቡኡ ክንምሃሮን ከነውፅኦ ከለና ናብ ሰብ ከዓኒ በቲ ግቡኡ ንኸነውፅኦን ዱዓ ንገብር ማለት እዩ። ካልኣይ ከዓ ደሞር እንተ ደኣ፣ መብዛሕትኡ ግዜ ተስተውዒልናሉ ምሁር ሰብ፣ ሕጂ ምሁር ክብል ከለኹ ኣነ እዚ ፎርማል ትምህርቲ ማለት ኣይኮነን። ምሁር ናይ ዓለም፣ ኩሉ ግዜ ዘስተውዕል ሰብ፣ ነብሱ ኣብ ትምህርቲ ዘውዕላ ሰብ፣ ባዕሉ ክመሃር ዝውዕል ሰብ ኩሉ ግዜ እንዳተምሃረ ኩሉ ግዜ ኸ እንታይ ይኸውን ከ? እቲ ጠባዩ እንዳጸበቐ፣ ናብ ረቢ እንዳቐረበ፣ ንሰብ ጽቡቕ እንዳገበረ እዩ ዝኸይድ። ኣብ ነብሱ ጥራሕ ጠጠው ኣይብልን፣ ይረአ እዩ፣ ከምዚ የንጸባርቕ እዩ። ምሁር ሰብ ክበሃል ከሎስ በቃ፣ ተስተውዕለሉ ኢኻ። ሰብ ካብ ኣዘራርብኡ ከተስተውዕል ከለኻ ብዙሕ ዘይፈልጥ ሰብ ብዙሕ ክዛረብ ኢኻ ትርኢ። ብዙሕ ዝፈልጥ ሰብ ከ ብኣንጻሩ ኸ መሊሱ ክመሃር ካብ ሰብ ሞር ሰማዒ ይኸውን፣ ሞር ተመሃራይ ይኸውን ተስተውዕለሉ ማለት እዩ። ረቢ ካብኦም ይግበረና። ሻብዓይ ከዓኒ፣ ፋይናንሻሊ ናጽነት ክህልወና ክንጽዕር። ገንዘብ ኣገዳሲ እዩ። ስትረስ ቀቲልና ዘሎ፣ ካብ ዒባዳ ዘርሕቐና ዘሎ፣ ንዓለም ከይንሕግዝ ወይ ምስ ስድራና እኹል ግዜ ከይነሕልፍ ሎሚ በቃ ከምዚ መሰናኽል ኮይንና ዘሎ ገንዘብ እዩ። ግን ሕማቕ ስለ ዝኾነ ኣይኮነን መሰናኽል ኮይኑ ዘሎ ኸዓ። ክንደይ ጽቡቕ ከዓ፣ ክንደይ ምስ ገንዘብ ዝመጸ ንዕማታት ከዓ መሊኡ እዩ ዘሎ። በቃ ካብዛ መጀመርታ ጀሚርካ እስካብዛ ኣብዛ ርእሴና ኣጽሊላትና ዘላ፣ ክንደይ ሰብ ኣብ ትሕቲ ኣብ መኪና ትሓድር ኣላ ሕጂ፣ ክንደይ ሰብ ኣብ ብሪጅ ታሕቲ ብባኮ ኣብ ባኮ ኣንጺፎም ዝድቅሱ ሰባት ኣለዉ። ሶ እዚ ከዓ እንታይ እዩ? እቲ ገንዘብ የብሎም፣ ንሕና ከዓ ክራይ ዲና ክንከፍል ክኢልና ማለት እዩ። ሶ ኣልሓምዱሊላህ፣ ኣገዳስነት ናይ ገንዘብ ርኢኻ፣ ክልኣነ ንገንዘብ ኣገዳሲ ይኮነን ክትብል የብልካን። እንተ ደኣ ንስኻ ናይ ብሓቂ ከማን ብሉጽ ሙእሚን ክትከውን ተደሊኻ፣ ገንዘብካ ከተደልድሎ ኣለካ። ምኽንያቱ ክልተ ነገር እየን ዘለዋ። ወይ እስኻ ክትቋጻጸሮ ኢኻ ነቲ ገንዘብካ፣ ሽዑ ጽቡቕ ክትገብረሉ ኢኻ፣ ወይ ከዓኒ እቲ ገንዘብ ክቋጻጸረካ እዩ ማለት እዩ። ገንዘብ ስለ ዘይብልካ ኣብ ከርተት፣ ኣብ ሽግር ክትሓልፍ ኢኻ። ሶ እንታይ ክኸውን ኣለካ? ብሰንኪ ገንዘብ ንዑ ከርተት ክትብል ገለ፣ እቲ ገንዘብ ተቋጻጺርካ፣ በቃ ንገንዘብ ሃነፍነፍ ክትብል እዛ ዱንያ ክትሓልፈካ እያ ማለት እዩ። እንተ ደኣ እስኻ ግን ኦ ገንዘበይ እሱ ደይኮነ ክቋጸረኒ፣ ኣነ ክቋጸሮ ኢልካ በየን ተጥሪ ገንዘብ እንዳተማሃርካ፣ እንዳጸዓርካ፣ እኹል፣ እቲ ተእትዎ ትራክ እንዳገበርካ፣ ክንደይ የእቱ ኣለኹ፣ ክንደይ የውፅእ ኣለኹ፣ ዘየድልየኒ ልቓሕ ኣይገብርን እየ። ብዝተኻእለካ ዓቕሚ ሴቭ እንዳገበርካ እንተ ደኣ ተገዲስካ ገንዘብካ ኣቢልካዮ፣ ገንዘብ ናጽነት ዳርጋ እዩ። ገንዘብ ተለካ ተደሊኻ ኣብዚ ትነብር፣ ኣይጠዓመካን፣ እዚ ኣይጠዓመትንን፣ ስድራኻ ሒዝካ ናብ ካልእ ዓዲ ትኸይድ። ብዙሕ ጥቕምታት ስለ ዘለዎ፣ ካልኣይ ክንደይ ሽጉር ትሕግዞ ኣለኻ። ሕጂ፣ ንመጻኢና ዝኸውን ኢንቨስት ክንገብር ኣለና። ከምዚ እንታይ ይገብር ኣሎ ሰብ ኣብዚ ዱንያ ከሎስ፣ ኖ፣ ኖ፣ ኣነስ፣ በቃ ኣየድልየንን እዩ፣ ብዙሕ ኣየገድሰንን እዩ፣ ገንዘብ ኣገዳሲ ኣይኮነን፣ እዚ ከምዚ ዓይነት ማይንድሰት ክህልወና የብሉን። ምኽንያቱ ንሕና ኢና ንውጻዕ ዘለና። ገንዘብ ንባዕሉ ዓቢ ኒዕማ ረቢ ዝሃበና እንድዩ። ሶ ከመይ ጌርና ንሕና ኸዓ ነቲ ገንዘብ፣ ከይተቋጻጸረና ኣንሕና ንቋጻጸሮ ንጽዕር። ሕጂ ኸዓ ኣልሓምዱሊላህ ሳላ ኦንላይን ኣብ ዘለኻዮ ዓዲ፣ ኢንተርነት ዘለዎ ዓዲ ትነብር ተኾይንካ፣ ብዝኾነ መንገዲ ገንዘብ ክትገብር ረቢ በቃ ዓቢ ኒዕማ ገይርልና ኣሎ። ሶ ንጠቀመሉ። ሕጂ ገሊኡ ሰብ እንታይ ይብል? ከምዚ፣ ኦይ፣ ገንዘብሲ ናይ ሸይጣን እዩ። ከምኡ ይኾነን። ገንዘብ ግን መሳርሒ እዩ ንናጽነት፣ ንኻልእ ክትሕግዘሉ፣ ኢንዲፐንደንት ንስኻ ክትኮነሉ፣ ነብስኻ ደኽእለካ ስለ ዝኾነ፣ ተገዲስና፣ ገንዘብና ከዓኒ፣ ከነዕብዮ ማለት እዩ። ሻምናይ ከዓኒ ኩሉ ግዜ ዲስፕሊን ክህልወና። በቃ እቲ ደቀቕቲ ነገራት መዓልታዊ ንገብሮምሲ፣ ግን ከም ሩቲን፣ ወላ ይንኣሱ ወላ ይብሉ፣ ከም ሩቲን ክህልወና ማለት እዩ። ሰላት ኣለና ብዓቢኡ፣ ዱዓ፣ ምንቅስቓስ፣ ከባቢና ጽሬት። እዚ ንኣሹ ነገራት ንዓና ነቲ ናይቲ ህይወትና ኳሊቲ ዘመሓይሽ ነገራት፣ ምግዳስ ማለት እዩ። ጽቡቕ ጌርና ንዕኦም ዝኾኑ ኣብ መዓልቲ ወላ ብዙሕ ቢዚ ተኾይንካ ፍርቂ ሰዓት ኬድካ ትንቀሳቐስ። ወላ ጉያ ጉያ እንዳበልካ ኣስካረ ሰባሕ መሳእ ዘይትርስዕ። ንኣሹ ሩቲን ምሻሎ ኣብ ህይወትና፣ በቃ ንህይወትና ግን ዘብልዋ ሰጥ ክንብል ኣለና። ምኽንያቱ ኩሉ ግዜ ተሲእና በቃ ኣብ ጽቡቕ ሙድ ኣይንትስእን ኢና። ሓደ ሓደ ግዜ ከምዚ ድቃስ መጸካ ወይ ይስልችወካ ወይ ጭንቕ ጭንቕ ትብል፣ ዝኾነ ከጋጥመካ ስለ ዝኽእል፣ ሽዑ እቲ ክትገብሮ ዘለካ መዓልታዊ፣ እቲ መዓልታዊ ትገብሮ ሰሙናዊ፣ ነታ ሰሙንካ የጸብቓ፣ እቲ ሰሙን ትገብሮ ከኣ ነታ ወርሕኻ፣ እታ ወርሕኻ ንዓመትካ እንዳበለ ስለ ዝኸይድ፣ ግን ካብታ ሓንቲ መዓልቲ ስለ ትጅምር፣ ከመይ ጌርካ እስኻ መዓልቲ መዓልቲ እንተ ደኣ ናትካ ሙድ ድቀያየር ኮይኑ፣ በቲ ሲትዌሽን ዘጋጥመካ ኹን፣ ዋላ ብናትካ ሆርሞንስ ኹን ድቀያየር ተኾይኑሲ፣ ኣብዚኣ ገጥ ኣቢላ ትሕዘካ። ሽዑ እንታይ እያ? እታ ዲስፕሊን ነብስኻ እንተ ደኣ፣ ኣልሚድካያ ጸኒሕካ፣ በቃ ሕጂ ንሕናስ ለይቲ ተሲኡ፣ ክትሰግድ ኣሱብሒ ቀላል ኣይኮነትን፣ ግን ትስእ ኢልና በቃ ኣልሚድናያ ስለ ዝኾንና ግን ተደቂስና እዩ ስኽፍ ክብለና እምበር ተተሲእና ኣይኮነን። ሕጂ እዚ ኸኣ እንታይ እዩ? ስለ ዘልመድና እዩ። ንሓድሽ ሰብ ተነጊርካዮ ግን፣ ዋ፣ እዚኣስ ከባድ እያ፣ ኣነ ደኣ ስጋዕ ሰዓት 8 ምድቃስ እንደ ዝፈቱ ከምኡ እዩ ዝብል። ሕጂ ንሕና ግን ነልምዳ ማለት እዩ። ወከምቲ ረሱል ሰለላሁ ዐለይሂ ወሰለም ዝብሎ ከዓ ኣሐቡል ኣዕማሉ ኢለላሂ ኣድወሙሃ ወኢን ኣቀል፣ ወላ ተዋሓደስ እቲ ቀጻልነት ዘለዎ እዩ ረቢ ዝፈትዎ ማለት እዩ። ታሽዓይ ከዓኒ ጠባይ። እዚኣ በቃ እዚ ኩሉ ሃሊካ እንተ ደኣ ጠባይ ዘይብልካ፣ ሕልና ዘይብልካ፣ ኣብ ሰብ ኣቀራርባኻ ጽቡቕ ተዘይኮይኑ፣ I don't know፣ ማራ ከባድ እያ። ኩሉ ግዜ እቲ ጠባይና፣ እቲ ትሕትናና በቃ ንባዕሉ ዓቢ ስኪል ስለ ዝኾነ እዚኣ ማራ ክንግደሰላ ኣለና። ንምንታይ ዲና ኩሉ ግዜ፣ እዚ ኣብ ሰላትና ኩሉ ግዜ ክንደይ ረክዓ ከሎ ኩሉ ግዜ ንረብል ዓለሚን ጋይደንስ ንሓትት ኣለና። እዚ እንታይ እዩ? ትሕትና እዩ። ዋ ንሕና ዳ ካላስ ኣስላም እንዲና ኢልና ሱቕ ኣይንብልን ኢና ዘለና ምሽ? ኩሉ ግዜ ትሕትና ከምዚ ትሕትና ክበሃል ከሎ ከምዚ ኮንፊደንስ ዘይብልካ ማለት ኣይኮነን። ኮንፊደንስ ጽቡቕ ኢናፍ ኮንፊደንስ ከለካ at the same time ከዓ ትሑት ምዃን ክትገልጽ ከለኻ ንሰብ ድዩ፣ ከተመሓላልፍ ከለኻ ድዩ፣ ወይ እስኻ ዘለካ ንሰብ ተዘይርኢኻ ድዩ ከመይ ጌርካ፣ ነቲ ሰብ ትነግሮ፣ ኩሉ እዚታት ትሕትና የድልዮ። ምስ ሰብ ክንነብር ተኾይንና ትሕትና ኣገዳሲ እዩ። ኩሉ ሰብ ምስ ሞተ እንታይ ንዝክር? ኦ ሃፍታም እዩ ነይሩ ወይ ገለ ወይ ገለ ኣይኮናን ንዝክር። እውይ ጠባዩ ክጥዕም ዝነበረ፣ ከምዚኣ ከማን ዘይዛረብ ነይሩ፣ ኣፉ ከማን ሕማቕ ዘይወፆ ነበረ፣ እዋይ ክብረት ዝነበሮ ሰብ ከምኡ ኢና ንዝክር ምሽ? ኩላትና ከዓኒ ኩሉ ግዜ ኣብ ውሽጥና እንታይ ዝብል ክህልወና ኣሎ? በቃ ረብሲ ቀልቡን ሰሊም ዝኾነ ካብ ጽልኢ፣ ካብ ሓሰድ፣ ካብ ቅንኢ ነፃ ዝኾነ ትሕትና ዝመልኦ፣ ኣዘራርባ ዘለዎ ኩሉ ረቢ እንሻላህ ብኢዝኒላህ ካብቶም ከምኡ በቃ ብትሕትና ዝመልኡ ሰባት፣ ካራክተር ዘለዎም ሰባት ካብኦም ይግበረና። ኩሉ ግዜ ዝበልናዮ እዚኣ ክገብራ እያ ተኢልና ክንገብራ ኢና። ሰዓት 4 ሎማዓንቲ ክመጽእ ኢለ ላሰማሓላህ ገለ ኣጋጢሙኒ ተዘይኮይኑ ክመጽእ እየ ኢለ ክመጽእ ክኽእል ከም ዘለኒ። ኩሉ ግዜ በቃ ናይ ነብስና ዘረባናስ ነተግብሮ። ዘይንገብራ ተኮይና ክንገብር ኢና። ሱቕ ኢልና ኩሉ ግዜ ከም ዝግበር ብለካ ሰብ እንሻኣላህ፣ እንሻኣላህ ሲ ነታ ክስታያስ ኣኽፊእናያ ኢና። ምሒር ዝኾነ ነገር ንገብሮን ኣይንገብሮን ከይፈለጥና ሲ እንሻኣላህ ንብል ምሽ ሽዑ ዘይነተግብሮ ከዓኒ። እንሻኣላህ እኮ ኣነ ኢለ ኣለኹ፣ ክገብራ ኢለ ኣለኹ፣ ግን ብፍቓድ ረብል ዓለሚን። ምኽንያቱ ኣይትፈልጥን ኢኻ፣ ኣብታ ጉዳይ እቲኣ ክትበጽሕ ድያ ኣይትበጽሕን ስለ ዝፈልጥካ፣ ዘይፈለጥካ ኢኻ እንሻኣላህ ትብል። እምበር ሱቕ ኢልካ እንሻኣላህ ኢልካ ነቲ ሰብ ቐሺሽካ ንክተጥፍኦ ኣይኮንና። ሶ ሕጂ ኩሉ ግዜ እቲ ንብሎ ክንገብሮ ከም ዘለና ማለት እዩ። ካልኣይ ትሕትና ኩሉ ግዜ ፕራክቲስ ኢኻ ትገብሮ። ኤቭሪ ደይ፣ እቲ ካይንድነስ ኤንድ ሪስፔክት ሲ ኤቭሪ ደይ ኢኻ ፕራክቲስ ትገብሮ። ሱቕ ኢሉ ዝመጽእ ነገር ኣይኮነን። ባዕልኻ ኤቭሪ ደይ ኣዘራርባኻ ምስ ከባቢኻ ዘሎ ኢኻ ትሬን ትገብር። ከመይ ጌርካ ትዛረብ፣ ክትወጽእ ከለኻ፣ ቴንክ ዩ እንዳበልካ፣ ሽኩረን፣ ጀዛኩሙላህ ኸይር። በቃ ኩሉ ነገርካ ሲ ኤቭሪ ደይ ፕራክቲስ እንዳገበርካዮ ሓላፍነት ከኣ ምስካም። ተተጋጊኻ ተጋጌ። ጸገም የብሉን። ዘይጋገ ሰብ የለን ኣብዚ። ፐርፌክት ረብል ዓለሚን ጥራሕ እዩ። ኩላትና ንጋገ ኢና፣ ግን ተጋጌ። ካልኣይ ሰብ ክጋገ ርኢኻዮ፣ ኣልሓምዱሊላህ፣ ኣነስ ምናልባት እዚ ሰብ ዘይፈለጠ ኣነ ፈሊጠ ኣለኹ፣ ገይረያ ኣለኹ፣ ምሽ? እዚ ስለምንታይ ከምኡ ዘይገበር? እዚ እንዳፈለጠ ከሎ ስለምንታይ ከም ዝገብር? እዚ ዲን ኣይፈልጥን ድዩ ከምዚ ኮይኑ? ኖ፣ ኖ፣ እስኻ እኮ ኣልሓምዱሊላህ ዕድለኛ ኮይንካ እታ ጉዳይ እቲኣ ክኢልካያ፣ ረቢ ፍቂዱልካ ጌርካያ ኣለኻ ዶ? ብኻልእ ሰብ ክትምካሕ የብልካን ሽዑ። ከመይ ጌርካ እስኻ ሽዑ ነቲ ሓውኻ ናብ ጽቡቕ ጋይድ ትገብሮ? ብትሕትና ጌርካ፣ ከምዚ እቲ ስምዒቱ እንዳሓለኻ ክኸውን ኣለዎ። ምኽንያቱ ዓለም ከመይ እያ? ደዋራ እያ። ሓንሳእ ኣብ ላዕሊ ንኸውን፣ ጽባሕ ንግሆ ኣብ ታሕቲ ንኸውን፣ እቲ ታሕቲ ዝነበረ ከኣ ላዕሊ ዝመጸሉ ግዜ ክመጽእ እዩ። ሶ፣ ትምክሕቲ ከየእተና፣ እዚ ኣሽካዕላል ዘረባ፣ ንሰብ ኣብኡ ከለኻ ድርቢ ድርቢ ዘረባ ክተብለሉ ክስምዖ ኢለ እኮ እየ። ኣነ ፊልተር የብለይን። በቃ ድመጸኒ ዘረባ እየ ድዛረብ። እዚ ሕጂ እንታይ እዩ ጌጋ? ምኽንያቱ ኩሉ ድመጸ ካብ ሓንጎልካ ኩሉ ጽቡቕ ማለት ኣይኮነን። ኩሉ ከኣ ክትዛረቦ ኣለካ ማለት ኣይኮነን። ከመይ ጌርካ እታ ዘረባኻ ተውጽኣስ ጽብቕቲ ትኸውን፣ ነቲ ሰብ ከይጎደአት ክትከውን። ከምኡ ሓሲብካ ኢኻ ተውጽኣ። ሱቕ ኢልካ ድርቢ ድርቢ ዘረባስ ኣይተብልን ኢኻ። ምኽንያቱ ክንደይ ነገር እዩ ዘሎ እስኻ ከይተረድአካ ተውፅኦ፣ ንሰብ ግን ምስቲ ዘለዎ ሽግር ኣብ ዲፕሬሽን ተእትዎ። እታ ናትካ ቃል ኣብ ትግርኛ ከማን፣ ልክዕ ኣይዝክራኒ፣ መልሓሲ ዓፅሚ ዘይብላስ ዓፅሚ ትሰብር ትበሃል። ቀሊልስ ኣይኮነን። ሕጂ ንሕና ኩሉ ግዜ ትሕትና፣ ትሕትና፣ ትሕትና ኩሉ ተዋሂብናዮ ዘለና ንዕማ ምዃኑ ዘኪርና። ኩላትናስ ኣብዛ ዱንያ ሲ ክእለት ኢና ዘይብልና እምበር ኩላትና ንፅቡቕ ኢና ንደሊ ዘለና እኮ። ግን ገሌና በቃ ሰኣን ክእለት ንጋገ። ሕጂ እታ ትሕትና ብጣዕሚ፣ ብጣዕሚ ኣገዳሲት እያ። ረሱል ላ ሰለም ከዓ እንታይ ኢልና? ኢነማ ቡዒቱ ሊኡቲማ ሳሊሕ ኣልኣኽላቅ። ኣብዚኣ መፅዮ ዘለኹስ ነታ ፅብቕቲ ኣኽላቅ ከትምም እየ መፅዮ ዘለኹ። ሕጂ ረሱል ላ ሰለም ከማን ረሱል ከሎ እንተ ደኣ ከምኡ ዓይነት ትሕትና ነይሮ ሲ፣ ኣንሕና ሞ መን ኮይንና ኢና ሞ፣ ኩሉ ግዜ ከምዚ ሓፍሓፍ ድዩ ወላ፣ ንሰብ ድሌትና ክንጎድእ ገለ መሰል የብልናን በቃ። ሕጂ ነዚ ከዓ እንታይ ኩሉ ግዜ ናትና ሲ ንጎድፎ ነገር ኣብ ኣዱንያ ናይ ረቢ ኣጅሪ ንግደፎ ሞ እሱ ረቢ ሒዝልና ኣሎ እንዲ ወላ ንሰብ ከማኒ በቃ እቲ ጠባይና ሲ ሰብስ ኣብዛ ዱንያ ምስ ከድናስ ብፅቡቅ ክዝክረና በዲልናዮ ደይኮናስ ዋይ እዚ ሰብ ፅቡቅ እዩ ውዒሉ እዚስ ከምዚ ዓይነት ክኸውን ኣለዎ ማለት እዩ። ሶ እንሻኣላህ ካብኦም ይግበረና። ረብል ዓለሚን። ዓስራይ ከዓኒ እዚኣ ዳርጋ ሰምሃር እንታይ ትገብር ኣለኺ? ኣብዚ ንምንታይ መፂኺ? ሰምሃር እንታይ እዩ ስርሓ? ወይ ከዓ ሰምሳል ኣካደሚ እንታይ እዩ ተኢልኩም እዚኣ ቁፅሪ 10 ማለት እዩ። Contribute and serve others። ኮንትሪቢሽን ኣብዚ ዓለም ሲ እንታይ ኢና ኣንሕና ንነብስና ኮይንና ሲ እንታይ ከ ነበርክት ነዛ ዓለም ነዚ ኮሚኒቲና እንታይ ነበርክት ማለት እዩ። እሱ ከዓ ብምንታይ ንገብሮ ከዓ እሱ ናቱ ንነብስና ጥራሕ ሒዝናዮ ኮፍ ክንብል ፍልጠት ድዩ? ዝኾነ ዝሃበና ንዕማ ናይ ረብስ ሒዝናዮ ኮፍ ክንብል ኣይኮናን ምሳና ዘሎ። ንክንደይ ሰብ ኣንሕና ኖርማል ኮይና ትስማዓና ንክንደይ ሰብ ክትሕግዝ ትኽእል እያ። ኣልሓምዱሊላህ ሳላ ሶሻል ሚድያ ሳላ ኢንተርነት ከዓ ሕጂ ንኩሉ ሰብ መድረክ ተዋሂብዎ ነቲ ናቱ ዘለዎ ፍልጠት ድዩ ነቲ ናቱ ተመክሮ ድዩ ንሰብ ክምህረሉ ድዩ ወይ ንሰብ ክሕግዘሉ ድዩ ግድን ኣይኮነን። ሶሻል ሚድያ ወይ ፂና ወይ ፓብሊክ ሰባት ክንከውን ግድን እኮ ናይ ኩሉ ሰብ ምርጫ ኣይኮነን። ግን ኣብታ ዘለናያ ንሕና እንታይ ንገብር? ኣብታ ከባቢና ዘሎ ግዜና ንህብ ዶ? ንዝኾነ ሰብ ንእሽተይ ክንሕግዝ ግዜና ንህብ ዶ? ወይ ዝኾነት ኢንፎርሜሽን ተላትና ንሰደሉ ዶ ንሰብ? ወይ እዚኣ ተጠቕመካ ትኸውን ዶ? ሰብ ስራሕ ደሊ እስኻ ብቲ ዓዲ ልዕሊኡ ትፈልጦ ዝኾነ ንእሽተይ ኮንትሪቢዩት ምግባር ኣብዚ ዱንያ ኣገዳሲ እዩ ማለት እዩ። ምምሃር ምንኣስካ ድኾነ ድዩ ዋላ፣ ከማኻ ስኻ ዝሓለፍካዮ ህይወት ከመይ ጌርካ ሰጊርካያ? ዓብ ነገር ከዓኒ ብቐሊሉ ወላ ሓንቲ ስኪል ከማን ዘየድልየና ምትብባዕ ነንሕድሕድና። ነንሕድሕድና ሲ ኩላትና በቃ እዛ ዱንያ ሲ ብፅቡቅ ሓሊፍና ኣኼራ ክንከስብ ኢና ምሽ ንፅዕር ዘለና። ኩላትና ሶ እንታይ ንገብር? ካብ እንዳተፀላእና፣ እንዳተሓሳሰድና፣ እንዳተቐናነእና፣ ዘረባ እንዳተደራበና ካብ ንነብር ነንሕድሕድና ከመይ ጌርና በቃ ከምዚ እንዳተነኣኣድና፣ እንዳተዋዳደስና፣ ኣጆኻ እንዳተባሃሃልና ከመይ ጌርና ንኸይድ ፕራክቲስ ክንገብር ኣለና። ከምቲ ቁርኣን ዝብለና ከዓ ወተዓወኑ ዐለል ቢሪ ወተቕዋ፣ ንኩሉ ፅቡቅ ዘለዎ ነገራት ሲ፣ ኣብኡስ በቃ ሼር ክንገባበር ኣለና። ሶ ሕጂ ሰምሃር እንታያ ሰምሳል እንታያ ብሓፂሩ እዚኣ ኢና ፉልፊል ንገብር ዘለና ማለት እዩ። ናይ መወዳእታ 11 ከዓኒ፣ እዚ ኩሉ ጌርና ኸ፣ ግዜ ንሓጎስን ዕረፍትን ክንህቦ ነብስና ኸ። ኩሉ ግዜ ስራሕን ፃዕርን ጥራሕ ኣይኮነን። ግዜ ንፈሊ ከነዕርፋ ነዛ ነብስና። ብፍላይ ሕጂ ከም ቀደም ኣይኮነን። ሱና ናይ ረሱል ሰለላሁ ዐለይሂ ወሰለም ቀትሪ ናፕ ይወስድ ነይሩ። ሕጂ ግን ብሰንኪ ስራሕና ጉያ ጉያ ላይፍ ከማን ግዜ የብልና። ሳምታይምስ እታ ናይ ምሸት ከማኒ 7 8 ሰዓት ክንድቅሰላ ዘይንኽእል ግዜ እዩ ዘሎ። ሶ ብዝተኻለና መጠን ግን ንሕና፣ ፕራዮሪታይዝ ንዕኡ ቀዳምነት እንዳሃብና ንዕረፋ ነዛ ነብስና። ልክዕ ከምዚ ሞባይል ቻርጅ ተወዲኣ ብዘይ ባትሪ ወላ ሓንቲ ትገብርና ምሽ? ንሕና ከዓ ድቃስ ከዓ ኩሉ እቲ ጥዕናና ሽዑኡ፣ ብዙሕ ነገር ሪካቨር ዝገብረሉ ነገር ኣብ ድቃስ ስለ ዝኾነ ዕረፍቲ ንነብስና ክንህባ። ካልኣይ ፅቡቅ ነገር ኣብ ሂወትና ክንገብር ከለና ከዓኒ፣ ያኒ ምሻሎ ከነሕተፍለሉ ከምዚ፣ ዋ ኣልሓምዱሊላህ ኣብዚኣ በፂሐ፣ ለሰይ ኣብዛ ሰሙን እዚኣ እዚኣን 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 ተገይረን፣ ቀዳም ከምዚኣ ገይረ ንነብሰይ ከምዚኣ ፅቡቅ ክገብረላ እየ። ምክንያቱ ነብስና እንታይ እያ ትፈቱ? ከምዚ፣ ብልጫ ትፈቱ። ዝኾነ ነገር ከምዚ ሕጂ ስትረስድ ኮይና ገለ ምሽ ከድና በቃ፣ ደየድልየና ክንበልዖ ዘይግበአና ንበልዕ ወይ ከዓኒ ሙሉእ መዓልቲ ወላ ሓንቲ ከይገበርካ ትውዕል ገለ። እዚ እንታይ እዩ? ንነብስናስ በቃ ብልጫ ክንህባ ንፍትን ኢና ዘለና። ሶ ንሕና ግን ኣብቲ ፅቡቅ ክትገብር ከላ ብልጫ ንህባ። ኣብዛ ሰሙን እዚኣን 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 ተገይረ ከምዚኣ ክገብረላ እየ። እቲ ትፈትዎ ነገር ትገብሮ እዚኣ ምስ ገበርኩ እየ ድህባ ነዛ ነብሰይ። ካልኣይ ከዓ ዘዝበፃሕካዮ ዓወት ድዩ ወላ ንእሸይ ወላ እዛ ኖርማል ነገር ኣሕና ነብላ ተሲእና ንግሆ ሰጊድና ኣስካርና ጌርና ወፂና ገለ ዓራትና ንፂፍና ዓብ ዓወት በቃ ዋ ሎማዓንቲ ፕሮዳክቲቭ ፅቡቅ። ሕጂ ዓራት ምንፃፍ ንምንታይ እስከ ልክዕ ከምዚ ንሓንጎልካ ይሕግዝ እዮም ዝብሉ። ንዓኻሲ ከምዚ ብልጫ ተነፂፋ ምስ ረኣኻያስ ኦ ሓደ ነገር ገይረ እምበርኮ ኖርማል እኮ እዩ ምሽ? ግን ኣንሕናስ ኩሉ ግዜ እቲ ዝገበርናዮ ነገር ብልጫ ክንህባ ነብስና ኣለና። ካልኣይ ከዓኒ እንተ ደኣ ነቲ ዘለና ነገር ምስጋና ኩሉ ግዜ ኣልሓምዱሊላህ ክንብል። ዝመፀ ተመፀ ካባይ ዝኸፍእ ኣሎ። ኣልሓምዱሊላህ ዓላ ኩሉ ሓል። ምውድዳር ክንገድፍ፣ ምውድዳር ንነብስና ተገዲፍናዮ ሽዑ ንሕና በዛ ዘለናያ ኣልሓምዱሊላህ ነዛ ናትና ዘይረኸበ ብዙሕ እንዲ ዘሎ ክንዓግብ ክንጅመር ኢና ማለት እዩ። እዛ ዘለናያ በቃ ምውድዳር ልዕሌና ገዲፍና ገለ ገዲፍና ኣልሓምዱሊላህ ኣነ ፅቡቅ ኣለኹ። ፅቡቅ ተርኢና ናይ ሰብከ፣ ዲኑ ዲኻ ርኢኻ ወላ ስርሑ ዲኻ ወላ ገለ ርኢኻ ኸ ዋ ማሻኣላህ ረብኻ ንዓይ ኣወሃበኒ ኢልና ከመይ ጌርና ናብኡ ክንበፅሕ ንፅዕር እምበረይ ከምዚ ንዑ ዘይሃቦ ንዑ ንዓይ ኣብዚ ዘለኹ ኣነ እኳ ኣብዚ እየ ዘለኹ ኣሕ ገለ እንዳበልና እዛ ኣዱንያ ክንነብራ ከም ዘይብልና ማለት እዩ። እዚ ኩሉ ሕጂ ተደማሚሩ ዕጋበት ዘለዎን ጥቕሚ ዘለዎን ሚኒንግ ዘለዎ ሂወት ነሕልፍ ማለት እዩ። ሱቕ ኢልና ከም ስለ ምንባር ዘይኮና ኣይኮና ንነብር ዘለና ንኸውን። እዚ ኩሉ ተገዲስና፣ ከዚ ላይፍ እታ ዓባይ ንዕማ ዝሃበና ረብል ዓለሚን እያ። ሶ ተገዲስና ክንሕዛን፣ ክንከናኸናን ስለ ዘለና። ሶ እዚአን እየን ነይረን። እንሻላህ ጠቒመናኹም ክኾና። ኣብ መድረኽ ናባኹም ጉድ። ማሻኣላህ። ባረከላሁ ፊኪ። ሰምሃር ብጣዕሚ ገሊፅክዮ። ስለዚ ምናልባት ርብዒ ሰዓት ጥራሕ ስለ ዘላትና፣ ኣነ ንኻልኦት ዕድል ክህብ ደስ ብለኒ። ኣብ ሓደ ሓደ ነገራት ነይሩ፣ ምናልባት ኣብዚ ካብቲ ተጠቐሰ ነገራት፣ ዝሪኦ ማለት እዩ። ኣይ ቲንክ፣ ንግስቲ እንታይ ኢልክ ነርኪ? ዲሲፕሊን እንታይ ምዃኑ እስኪ ኣምህርና። እቲ ዲሲፕሊን ቁሩብ፣ ሞር ንሓደ ሰብ ኣይ ሆፕ እዚ ኩሉ ዝዛረቦ ዝነበርኩ ክስማዕ ፀኒሑ። እዋ፣ እዋ። ና፣ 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 ማሻኣላህ፣ ረበና የዚድክ ዕልማ እንሻኣላህ። ስማዕ እዋ። ፀኒሑ። ኣዳም ሰና ኣሎ ድዩ? እዋ፣ ኣነ ኣዳም ዛረብ፣ ሰና ኣለኻ? ስብሓንላህ፣ ሚዩት ገይረ ነይረ፣ ይዛረብ ነይረ ንበይነ። ኦኬ፣ ስለዚ፣ ማሻኣላህ፣ ባረከላሁ ፊኪ፣ ብጣዕሚ ፅቡቅ፣ ትምህርቲ ነይሩ። ምናልባት ኣነ ካብቲ ንዓኻትኩም ክበኩም ኣብዚ ክትሓቱ ትደልዩ ሕጂ ንሰምሃር ሕተትዋ፣ ንዓኻትኩም ሞር ክበኩም። ንሕና ዝሓለፈ፣ ብጣዕሚ ቃለ መሕተት እዩ ነይሩ ዝሓለፈ ግዜ። ሕጂ ግን ናታትኩም ዝኾነ ዓይነት ሕቶ ተለኩም ብዛዕባ እዚ ጉዳይ ክትሓትዋ፣ እቲ ዝበለፀ ክኸውን ማለት እዩ። ሕቶ ዘለዎ ሰብ፣ ይምፃእ፣ ይስደደለይ፣ ይእተው፣ ይሕተተኒ ማለት እዩ። ምናልባት ካብዚ እስኪ ሓደ ሓደ ዲሲፕሊን እንታይ ምዃኑ ንገረኒ ኢላ ነይራ፣ ንግስቲ ሓፍትና። እስኪ ኣምህርና ኢላ ነይራ ብዛዕባ ዲሲፕሊን ቁሩብ፣ ሞር፣ ፓሽሞ ክትገብርላ ኣሕፅር ኣቢልኪ ምእንታ ንኻልኦት ከዓ ክንህብ እንሻኣላህ፣ ክትገልፀላ ማለት እዩ። ዲሲፕሊን እንታይ እዩ? እቲ መዓልታዊ ንገብሮ፣ ሩቲን እዩ። ከምዚ፣ ሕጂ ለሰይ፣ ፅሪቱ ክኸውን እየ ተኢልና ገዛና ክነፅሪ ኤቭሪደይ፣ ስፖርት ክሰርሕ እየ፣ ስፖርት ንሰርሕ፣ ካልእ ብዙሕ ዲሲፕሊን ምሻ ኣሎ። ኣመጋግባይ ክግደስ ስለ ዘለኒ፣ ኣብ ሰሙን ክልተ ሰለስተ ግዜ ኩክ ክገብር እየ። እቲ ንዓኻ ዝጠቕመካ ነገር ሲ ከም ኣብ መዓልታዊ ከተእትዎ ከለኻ፣ ዲስፕሊን ክትከውን ከለኻ፣ ሕጂ ከምዚ ንነብስኻ ሲ፣ እዚኣ ክገብር ኢልካስ ኣብ መዓላ ከተውዕሎ ከለኻ ማለት እዩ። I hope it's clear. ሓፈሻዊ ዲስፕሊን የጠቓልል ማለት እዩ። ወላ ምስ ካልእ ሰብ ዘለካ ርክብ፣ ምስ ቤተሰብካ ኹን፣ ምስ ኣዕሩኽትኻ፣ ኣብ ቤት ትምህርቲ፣ ኣብ ስራሕካ፣ ኣብ ገለ፣ እዚ ብምሉኡ ወይ ኣብቲ ባህላዊ ክብርታት ድዩ ወይ ሃይማኖታት ድዩ ገለ፣ እዚ ሓፈሻዊ ዘጠቓልል ዶ ክኸውን ይኽእል ዲስፕሊን ክንብል ከለና? እዎ፣ ሕጂ ከምዚ፣ እቲ መዓልታዊ ትገብሮ ሲ፣ ክገብሮ ኢልካስ ክትገብሮ ከለኻ እዩ። ከምዚ፣ ሕጂ ኤክሰርሳይዝ ክትከይድ ሲ፣ ክትከይድ ደኺምካ ኣለኻ፣ ደስ ኣይበለካን። ግን እታ ዲስፕሊን፣ ሰላት ክትሰግድ ከለኻ፣ ክሰግድ እየ ኢልካ፣ እታ ዲስፕሊን ዋላ ደኺምካ፣ ዋላ ኣብ ዝሃለኻ ሃሊኻ፣ በቃ ኣላሁ ኣክበር ክትብል ከላ፣ ኦ፣ ካብዛ ዝገብራ ዘለኹ ረቢ ዓቢልካ ትስእ ኢልካ ክትሰግድ ከለኻ፣ ስለ ዝደለኻዮ ዘይኮነስ፣ ስለ ዝጠቕመኒ ክገብሮ እየ ኢልካ ብዕላማ ትገብሮ ነገር እዩ። ሰብ ነብስኻ ትፍቶ ኣይትፍቶ ግድድ ኣቢልካ ከተተስኣ ከለኻ ማለት እዩ። ያ፣ ያ። ተረዲእኒ። ኦኬ፣ ካልእ ሕቶ ኣለኩም ኣሕዋት? ክትሓትዎ ትደልዩ ነገራት ኣለኩም? እዎ፣ ክትሓቱ ትደልዩ? السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ወዲ ዓሊ፣ كيفك؟ ሓቀይ ወዲ ዓሊ፣ ها؟ ነነ ኣይኮንኩን። ኑር፣ ኦኬ፣ ሶሪ። تفضل. لا. سبحان الله. طيب، እታ ረቐም ከዓ ክንሰዳ እሞ ናይ ምናልባት፣ ይቕሬታ ግበረለይ ኑር፣ ምናልባት ብግሊ ክትረኽብዋ ትደልዩ ንሰምሃር ፍቓደኛ እንድሕር ኮንኪ ሰምሃር እቲ ቁፅርኺ ከነውፅኦ ኣብዚ ሓቀይ? ቁፅርኺ? ኦኬ። طيب، ቀፅሉ ንስኻትኩም፣ ኣነ ከብል እየ። ኑር፣ ቀፅል፣ تفضل. أولا، شكرا، جزاكم الله خيرا. سبحان الله، يعني، المؤمن مرآة أخاه المؤمن. سبحان الله، ዝሓለፈ ሰሙን እውን ሰሚዐያ እንደ ነይረ ነዚኣ ሓፍትና። እቲ ትዛረቡ ነበረት። بس معليش، يعني، تعقيب፣ يعني، المؤمن مرآة أخوه المؤمن፣ እንዲሁም ረሱል عليه السلام ከምኡ ስለ ዝበለ። ግን ዝሓለፈ ሰሙን፣ ሽወያ ኣብቲ ናይ ኣዱንያ ነገራት፣ ሕጂ ክትዛረብ ከላ ሽወያ፣ እቲ፣ يعني، المعلومة ما كانت توصل سريع. الأسبوع هذا، እዚ ሰሙን፣ يعني، ተቐባልነት ኣለዎ እቲ ዘረባኣ፣ ማለት ካብ ልቢ ስለ ዝወፀ፣ ነዚኣ ክብል እየ ኢለ። شكرا، جزاكم الله خيرا. ሕጂ ናይ ዝፈለጥካ ወይ ንዝተምሃርካ ዘይኮነ፣ ነቲ ሰብ ምንታይ الكلمة الطيبة صدقة፣ እቲ ሓቂ እቲ ዘረባ እዩ ንሰብ ዝእምን። ነዚኣ ክብለኩም፣ شكرا، جزاكم الله خيرا. ኦኬ፣ عفوا، بارك الله فيك. جزاك الله خير. جزاك الله خير. ናይ ብሓቂ ኩሉ፣ ኣነ ፈሊጠ ወይ ፈላጥ ኮይነ ዘይኮነስ፣ ኩሉ ጽቡቕ ካብ ረቢ፣ ኩሉ ሕማቕ ከዓ ካብ ነብሰይን ካብ ሸይጣንን እዩ። ሶ፣ ነቲ ኩሉ ክስታይ ሸለል እናበልና ዝጠቕመና ኩሉ ግዜ ንዐአን ውስድ ውስድ ኣቢልና ንጥቀመለን እምበር፣ ሓቂ ኢኻ። ኦኬ፣ ማሻኣላህ። ሶ ካልእ ሕቶ ክሳብ ዘለኩም ዘይብልኩም ወይ ከዓኒ ዘለዎ ሕቶ ክሓትት ትኽእል ማለት እዩ፣ ብዛዕባ ናይ ዝኾነ ዓይነት ሕቶ ዘለዎ ንዕኡ ዝምልከት ማለት እዩ። ጽቡቕ ሕቶታት እዩ ነይሩ። በስ ኣብዚ ኣነ ምናልባት፣ ክሳብ ካልኦት ዝሓቱ፣ ሓፊሮም ይመስለኒ። እ? እዎ፣ ኣነ ክውድእ ደልየ እምበር ሓንቲ ሕቶ ኣላትኒ። ኦኬ፣ طيب. ኦኬ፣ أول حاجة، جزاها الله خير، بارك الله فيها، يعني، ما شاء الله، يعني، እቲ ደርሲ ጽቡቕ ነይሩ። اللهم اجعلنا ممن يسمعون القول ويتبعون أحسنه، وربنا يجعلك من أمهات المؤمنين وتنفعين الأمة الإسلامية إن شاء الله. ሕቶ ናተይ እንታይ እያ? ፋሚሊ ብዛዕባ ናይ ምስልምና ፋሚሊ ምሳሌ ሰብኣይን ሰበይትን ሲ፣ ያኒ፣ ሳክሰስፉል ዝኾነ ሓዳር ንክኸውን በቲ ሸርዓዊ መንገዲ ሲ እቲ ሰብኣይ እንታይ ሓቂ ኣለዎ ኣብ ሰበይቲ፣ ሰበይቲ ኸ እንታይ ሓቂ ኣለዋ ኣብ ሰብኣያ፣ ከመይ ክኸውን ኣለዎ፣ ኣላህ ዝፈትዎ ነገር ሲ ከመይ ክኸውን ኣለዎ ኣብ መንጎ ሰብኣይን ሰበይትን፣ እዚ ዕዉት ዝኾነ ሓዳር ክኸውን ኣላህ ዝፈትዎ ኸዓ ክኸውን ምእንቲ ማለት እዩ። እዚኣስ ቁሩብ ተተንክፍ እያ፣ ባረከላሁ። ኦኬ፣ ጽቡቕቲ ሕቶ። ሰምሃር ሰሚዕኪ ኣለኺ ምሽ? እዎ፣ ከመይ تفضل. ክኸውን ኣለዎ፣ ምሽ? እዎ፣ ኣብ መንጎ ክልተ ሰብኣይ ሰበይትን ማለት እዩ። ጽቡቕ ሓዳር ክኸውን። እዎ። ኦኬ። ባህሊ ኣወጊድና፣ ሓደ ዲን ምቕዳም። ምኽንያቱ ዲንን ባህልን በበይኑ እዩ። ኣብ ሕጂ ንሕና መብዛሕትኡ ግዜ ግን እንታይ ንኽተል? ባህሊ። ጓል ከምዚ እዩ፣ ወዲ ከምዚ እዩ ስርሑ። ሕጂ እዚ ካብ ባህሊ ዲና ተኸቲልና ንብሎ ዘለና ወላ ካብ ዲን? ሕጂ ባህሊ ሕማቕ ማለት ኣይኮነን። እቲ ጽቡቕ ባህሊ ንጥቀመሉ፣ እቲ ሕማቕ ከዓ ክንገድፎ ኣለና። ኣብ ዲን ግን ኩሉ ግዜ ጽቡቕ እዩ፣ ንዓና ዝጠቕመና ይምሰለና ኣይምሰለና፣ ኣብ ዲን ዘሎ ጽቡቕ ስለ ዝኾነ ባህሊ ገዲፍና ናብቲ ዲን ዘሎ ክንገብር። ካልኣይ ከዓ ሓዳር ወላ ኣብ ዲን ተስተውዒልናሉ ብዙሕ ዲቴል ናይ ሓዳር የለን። ንምንታይ እዩ እዚ ኸ? ሓዳር ብኸምዚ ፍቕርን መወዳን እዩ እምበረይ ብኸምዚ ሕጊ እዚኣን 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 ክትገብር ኣለካ ጥራሕ ኣይኮነን። ባዕልኻ ብፍቕሪ ተጋዳድፍካ ብዙሕ ነገራት ትገብር፣ ዘይትገብሮ ንኻልእ ሰብ ንበዓል ሓዳር ከልካ ትገብሮ ስለ ዘሎ ኣብ ክልቴኻሲ እታ ቀንዲ መሰረት ምስምማዕ። ነንሕድሕድካ ደይኮንካ እቲ ሓዳር ክትነብሮ፣ ክልቴኻሲ ነታ ሓዳርስ ትሃንጻ ኢኻ ዘለኻ። ክልቴኻ ሃነጽቲ ናይታ ሓዳር ኢኻ። ሶ ከምዚ ኣንጻር ኮይንካ ክንበኣስ ከለና ሕጂ ነጋግዮ ከምዚ ኣንጻር ኮይንና ንበኣስ። ኣንሕና ግን ክልቴና ኮነ ነታ ሓዳር ጥቕሚ ኢና ንደሊ ዘለና። ሕጂ ንዑ ክንዝክር ኣለና። ነታ ሓዳር ዝጻብኦ ነገራት ኢና ደኣ ክንበኣሶ ዘለና እምበር ነንሕድሕድና ክልቴና ሰብ ሓዳር ከነወግዶ ኣለና ባእሲ። እዚ ከዓኒ ክትብሎ ቀሊል እንድዩ፣ ኣብ ፕራክቲስ እዩ ዝመጽእ ሽዑ። ኣብ ፕራክቲስ ከዓኒ ከመይ ጌርካ እስኻስ እቲ ምስምማዕ ተጠሪ። እቲ ምስምማዕ ብመጀመርትኡ ክጠሪ እንተኾይኑ ክብረት ክህሉ ኣለዎ። እታ ክብረት ብመጀመርትኡ እንተ ደኣ ጠፊኣ ኣላ ኮይና ክትምስረት ኣለዋ። እንተ ደኣ ኣላ ኮይና ከዓኒ እታ ክብረት ከይጠፈአት ከላ ከመይ ጌርካ እንዳሓብሓብካያ ተሰማሚዕካ ክትነብር መታን። ምኽንያቱ ደይተኽብሮ ሰብኣይ ኣይትሰምዖን ኢኻ፣ ደይተኽብረካ ሰበይቲ እውን ኣይትሰምዓካን። ሶ ሕጂ ክልቴኻ ግን ከመይ ጌርካ እቲ ክብረት ትገብሮ? ንክብረትከ ንሰብ ቀሊል እዩ ከም ደኽብረካ ክትገብሮ። ትሓልየሉ ትኸውን፣ ንመጻኢኡ ትሓልየሉ፣ ሓልዮትካ ከዓ ተርኢ። ምኽንያቱ ንሕና እንታይ ኣለና ሕጂ መብዛሕትኡ ግዜ ዘባእሰና፣ ረቢ ጥራሕ እዩ ዕልማ ልቀይብ ዘለዎ እምበር ኣንሕና የብልናን። ሶ ነቲ ሰብ ምሳኻ ዘሎ ክትገልጸሉ ኣለካ፣ ማዕረ ክንዲ ምንታይ ከም ተመስግኖ፣ ማዕረ ክንደይ ከም ትሓልየሉ፣ ማዕረ ክንዲ ምንታይ ጽቡቕ ናቱ ከም ትደሊ። ሕጂ ንሓደ ቆልዓ ግደፍ ኢልካ ከተግድፎ ከለኻን እዚኣ እኮ ኣነስ ከይተኣዝየካ ኢለ እኮ እየ ከምዚ ኮይነ ኢልካ ምኽንያት ክትነግሮ ከለኻን በበይኑ እዩ። ሕጂ ንሰብኣይካ ንሰበይትኻ ከዓ the same thing ይኸውን ማለት እዩ። ንስኻሲ ወላ ዝኾነ ነገር ጋይድ ከብል ኮላስ ከምዚኣ ንኸይትመጽእ እያ እኳ፣ ከምዚኣ ንኸይትኸውን ስለ ዝሓልየልካ። ሕጂ እቲ ምኽንያት ብድሕሪ እቲ ነገር ዝመጽእ ዘሎ ኣገዳሲ እዩ። ንሓልዮት ተኾይኑ ሽዑ ኦኬ፣ ጽቡቕ ንገብሮ። ግን ሓንቲ መዓልቲ ስለ ዝበልካዮ እቲ ሰብ ወይ እቲ ሰብኣይካ ሰበይትኻ ኣይሰምዓካን እዩ። እታ ክብረት ክትምስርታ ኣለካ መጀመርታ። ሕጂ ኣብዚ ነዊሕ ሰፊሕ ክንገልጾ ንኽእል ኢና። እታ ክብረት ግን ብሓልዮትን ምርኣይ ሓልዮትን ረቢ ጥራሕ ስለ ዝፈልጥ ሰብ ከም ረቢ ጌርካ ክትርእዮ የብልካን። እንተኾይና የርእያ እንዴ ደለኹ ክትፈልጥ ኣለዋ እምበር ክትብል የብልካን። እሳ ጓል ከዓ የርእዮ እንዴ ደለኹ፣ እዚ ኩሉ ዝሰርሕ ዘለኹ ንዕኡ ኢለ እንዴ ክትብል የብላን። ብኣፍካ ክትገልጾ ኣለካ፣ ብተግባርካ ብኩሉ ከተርእዮ ኣለካ። ሽዑ እቲ ምክብባር እንዳመፀ ምስምማዕ ሽዑ ከዓ እንዳመፀ ይኸይድ ማለት እዩ። እንሻላ ተመሊሳ ክትከውን። ናም፣ ባረከላሁ ፊኪ። ካልእ ሕቶ ኣለኩም? ኣቡ ፋርስ ኣለካ ዲ ሕቶ ካልእ? ኖ፣ ኣመስጊነ ጥራሕ፣ ጀዛከላሁ ኸይር ኢለ። ጠይብ፣ ሓንቲ ተወሳኺት ምናልባት ምዚ ናይ ኣብ ጽቡቕ ነገር ምቅድዳም፣ ተሳበቁ ኢለል ኸይራት ትብል። ከመይ ማለት እዩ ሕጂ ተሳበቁ ኢለል ኸይራት ወይ ከዓ ኣብ ጽቡቕ ነገር ምቅድዳም ክንብል ከለና፣ ነቲ ሕማቕን ጽቡቕን ፈሊና ክኸውን ኣለዎ። ሓቀይ ምናልባት ገለ ገለ ሰባት ሕጂ ጽቡቕ ንገብር ኣለና ኢሎም ነቲ ሕማቕ ከቐድሞ ክእሉ እሞ፣ ንቀዳደም ኢሎም ዝገብርዎ ዝጎድእዎ እውን ከምዚ፣ ንሓደ ቆልዓ ከተድሕኖ ኢልካ ወዲቑ ካብ ሓደ ብፊኒስትራ ወዲቑ ሓደ ቆልዓስ ከተድሕኖ ንዑ ኢልካ ስኒ መይስካ ስኻ ወዲቕካ ኣይትጸቕጦን ኢኻ ንዑ። ድሕር ጸቒጥካ መሊሱ፣ ኣቢልካዮ ዘይኮነስ፣ ኣድሒንካዮ ዘይኮነስ፣ ጸቒጥካ መሊስካ ቀቲልካ ኣለኻ ማለት እዩ። ከምዚታት ዓይነት፣ ብኸመይ ክትገልጽልና ትኽእል እቲ ምቅድዳም? ንኣብነት ሕጂ ሶሻል ሚድያ ኣሎ ምሽ? ሶሻል ሚድያ ጽቡቕን ሕማቕን ናቱ ኣለዎ። ንምንታይ ንጥቀመሉ ንሕና? ሕጂ ንሕና ሶሻል ሚድያ ኣብዚ ሕጂ ግዜ ኣገዳስነት ተለዎ፣ ኦኬ፣ ኣሕና ከዓ ንጽቡቕ ኸይር ክንገብረሉ ከዓ ንሳበቕ ኣብኡ ከዓ፣ ንሰብ ኣብነታውያን ክንከውን፣ ኢንስፓየር ክንገብር፣ እቲ ዘለና ጽቡቕ መፍለጢ ንገብረሉ። ኣይ ካልእ ከዓ፣ ለሰይ እዛ ሲምፕል ሊፍት ኤሌቬተር እንዳወረድካ ከለኻ ንሰብ ማዕፆ ትሕዘሉ። እዚኣ ሕጂ ንኼር ንክትገብርሲ ትወዳደር ኣለኻ፣ ትቀዳደም ኣለኻ ማለት እዩ። ዝኾነ ሕማቅ ክትርኢ ከለኻ ኣብ ፅርግያ ገለ ወዲቑ ትርኢ ከለኻ ኣፀጊዕካያ ትኸይድ ሰብ ከይዕንቅፍ። ንዝኾነ ፅቡቕ ነገር ረቢ ዝፈትዎ ነገር ሲ ኣብኡ ንቀዳደም። ምሻ እቲ ውድድርና እቲ ጉያና ገለ ሲ ንፅቡቕ ምሻሎ ንሕማቕ ዘይኮነ ኣነ ንከምዚ ኮይነስ ፅቡቕ ንክኸውን መታን ረቢ ዝፈትዎ ነገራት ንቀዳደመሉ። ከምኡ ከዓ መሊኡ እዩ ዘሎ። ያ፣ ጠይብ፣ ምናልባት ሰምሃር ምስቲ ፀቢብ ግዜ ማለት እዩ። ብፍላይ ሕጂ ከም ኤርትራውያን ንሕና ኣብ ኣውሮፓ እንድሕር ርኢኽዮ ወይ ኣብ ሃገርና እውን ክኸውን ይኽእል ፍትሕ ይበዝሕ ኣሎ ሓቀይ። ብዙሕ ትሪኦም ተምርዕው ኣቢሎም ሲ ነዊሕ ዘይኮዱ። እንታይ እቲ ሰበብ፣ እንታይ እቲ ፀገም ብተመክሮ ናትኪ? እቲ ሰበብ ብመጀመርትኡ እቲ ናይ ክልቴኻ ቫልዩ ዘይምፍላጥ። ሕጂ ንዓይ ዲነይ ቫልዩ ለሰይ ንበል እንታይ እቲ ናትካ ብትግርኛ እንታይ ኢለ ክገልፆ እየ? ቫልዩ ከምዚ ናትካ ፅኑዕ ዝኾነ መትከል ማለት እዩ። ናተይሲ ኦኬ ዲን የገድሰኒ፣ ጥዕና የገድሰኒ፣ ውላድ የገድሰኒ፣ እዚታት ንዓኻ ኣገድሰኒ እዩ ትብሎም ቅድም እስኻ ከተለልዮም ኣለካ። ቅድሚ ብሓዳር ምብፃሕካ ቅድሚ መን ምዃንካ እስኻ ናትካ መትከል ክህልወካ ኣለዎ። ሽዑ እስኻ ንትምርዓዎ ሰብ ምስቲ መትከል ናትካ ዝገጥም ክኸውን ዳ ኣለዎ እምበር ኮምፕሊትሊ ዘይገጥም እንተኮይኑ ሓደ ሰብ እስኻ ዲን ዘገድሰካ ኮይኑ ዲኑ ዘይግደስ ሰብ ተሪኢኻዮ ኣንታ ንዓባ ስገድ ኣንታ ንዓባ እንዳበልካ ልሕልሕ እንዳበልካ ክትነብር ኣይትኸውን እዩ። ዳሕራይ ሽዑ እቲ ፍቅሪ እናጠፍአ ክኸይድ እዩ። ጥዕና ደገድሰካ ተኮይኑ ለሰይ ጥዕና ኣብ ገዝኡ ሓደ ሰብ ጥዕንኡ ክግደስ ይደሊ፣ እቲ ሓደ ሰብ ከዓኒ ዘይግደስ በቃ ብፍላይ ከዓኒ ለሰይ እቲ ሰብኣይ ይሰርሕ ንበል እሞ እታ ሰበይቲ ገዛ ትሰርሕ ተኮይና ሰብኣይ ከዓ ጥዕንኡ ይግደስ ደሊ፣ መግቢ ከዓ ኣጋጣሚ እታ ሰበይቲ ናይታ ሰበይቲ ትሕዛ ተኮይና እዋ ኣሕናስ እንታይ ዓይነት መግቢ ንብላዕ፣ ዘይቲ ከየብዛሕና ከምዚ ከይገበርና ጥዕንኡ ድግደስ ተኮይኑ እታ ሰበይቲ ከዓ ከምኡ ተዘይኮይና ሽዑ እዚ ደኣ እሞ ዘይቲ ንዓና ኮሌስትሮል ሕማቕ እንዲ ከምዚ እንዲ ተዳኢሉ ሽዑ ምፍሕፋሕ ይመፅእ ኣብ ዝኾነ ነገር። ውላድ ኣተዓባብያ ቆልዓ ኩሉ እስኻ እቲ ናትካ መትከልሲ ኩሉ ግዜ ከተፈሊጥካዮን ምስቲ ሰብ ትምርዓዎ ከዓ ኣብዚኣ ተጠንቂቕካ ክትብል ኣለካ። ምምርዓው ጥራሕ እኹል ኣይኮነን። ላዝም ከቁርብ ምሳሎ ምሳኻ ዝኸይድ ክልቴኻ እኮ ካብ ክልቴኻ ቆልዓ ተወሊዱስ ኣብዚ ዓለም እንታይ ድገብር ቆልዓ ኢኻ ከተብል ትሓስብ ዘለኻ። ሕጂ ምሳኻ ዝኸይድ ቁሩብ ሰብ ክትምርዖ ኣለካ። እንተ ላሰማሓላህ ኣይፈለጥካን ኣይበልካን ከዓኒ ትፅዕር ንክትገብረሉ ኩሉ ግዜ መዓልታዊ ፃዕሪ ከመይ ጌርካ ስኻስ ክስታይ ንክትገብር ከመይ ጌርካ ክልቴኻ ከምቲ ዓንቱ እዩ ዝበልና እዩ። ኩላትና ዝተሓዳርሲ ክልቴና ሃነፅታ ኢና ደኣ እምበረይ ከምዚ ኣፍረስታ ክንከውን የብልና። ሕጂ ንክሃንፅ እቲ ሓደ ሰብ እንታይ እዩ ሮል ናቱ ክፈልጥ ኣለዎ። ባህሊ ገዲፍና በታ ዲን ዝበልናዮ በታ ናይ ክልቴና ምስምማዕን ነታ ሓዳር እንታይ ክነበርክተላ ኢና፣ እታ ጓል እንታይ ከተበርክተ፣ እቲ ወዲ እንታይ ከበርክት እዩ። ኣብዚ ተሰማሚዕና ተኸድና እቲ ፍትሕ ክብል እዩ ኣሎ። ግን እዚ ኩሉ ዓቕምኻ ጌርካ ዘይከይድ ምሳኻ ኣሎ። ኣብዚ ከዓኒ ፍትሕ ሓደ ሓደ ግዜ ፍታሕ ምዃኑ ክንርስዕ ካ የብልና። ንዕማ ንባዕሉ ፍትሕ ንዕማ እዩ። ምክንያቱ እንዳተባሳጨና ከዓ ኩሉ ዝከኣለና ጌርና ዘይከውን እንተኮይኑ ከዓኒ ፍትሕ ክንፀሎ የብልና። ምክንያቱ ነቶም ቆልዑት ክንሓስበሎም ኣለና፣ ንዓና ንጥዕናና ክንሓስብ ኣለና። ኩሉ ስለ ዝኾነ እቲ ንዕማ ረቢ ዘይሓረሞ ብሪዝን ስለ ዝኾነ ምቕባሉ ማለት እዩ። እቲ ቅድሚ ናብኡ ምቅድዳምካ ግን ቅድመ ኩነት ትገብሮን ኣብቲ ሓዳር ከለካ ትገብሮን ኣገዳሲ እዩ። ያ፣ thank you ሰምሃር። ኑን ኣቲኺ ነርኪ፣ ሙን ትብል ዘለኺ ምናልባት ሕቶ ተለኪ ኣው ተለካ ሙን ኣቲኻ ነርካ ምስለኒ ወይ ኣትያ ነራ ሕቶ እንድሕር ኣለኪ ናይ መጨረሻ ማለት እዩ። ግን ተዘየሎ ወሪዳ ኣላ ማለት እዩ ባዕላ እንሻ ኣላህ። ብጣዕሚ ኣስተምህሮ፣ ዓብዪ ኣስተምህሮ ነይሩ ናይ ሎም መዓልቲ። ምስቲ ዘለና ግዜ ግን ተወዲኡ ይብለና ኣሎ ስቱድዮ ማለት እዩ። ስለዚ በዚ ከይና ክንውድእ ማለት እዩ ናይ ሎም መዓልቲ። ክትሓትዋ ትደልዩ ግን ኣነ ቁፅሪ ስልኪ ሰይደልኩም ኣሎ። ሓቂ ይመፅእ ዘሎ እቲ ቁፅሪ ስልኪ ቴሌፎን ሰይድ ኣለኹ ናታ ናይ ሰምሃር ማለት እዩ። ኣውሪደ ኣለኹ። ስለዚ በቲ ወሪዱ ዘሎ እንሻ ኣላህ ኮንታክት ክትገብርዋ ዝደሊ ማለት እዩ። ኣካዳሚ ትብላላ ሰምሳል ኣካዳሚ። ስለዚ ባረከላሁ ፊኩም፣ ንዓኺ ድማ ብጣዕሚ ኢና ነመስግነኪ። ግን ካልእ ግዜ ብጣዕሚ ሰፊሕ ዝኾነ ነገራት ክህልወና ኣለዎ። ኣብቲ ንምንታይ ምሰኪ ሰምሃር፣ ሕብረተሰብና ብዙሕ ጸገማት ኣለዎ። ሕብረተሰብና ብፍላይ ሕጂ ካብ ሃገርና ነቒሉ ናብ ካልእ ቦታ ምስ ከደ ከዓኒ ዘጋጥሞ ብዙሕ ጸገማት እውን ክህልዎ ይኽእል እዩ። ስለዚ ነዚ ጸገማት ኣብቲ ውሽጢ ኣቲኻ ናይ ምፍታሕ ነገራት ከዓ ናይ ግድን መደባት የድልዮ ብሰራሓ። ስለዚ እንሻላ ፈቓደኛ ክትኮኒ ንኻልእ ግዜ እውን ዓሪኺ ዝተምህሮ ክትብና። እዎ፣ እንሻላ። ከማ እንዳ ከምቲ ዓንቶይ ዝበልናዮ ሓላፍነት እዩ ኣብ ርእሴና። እታ ረቢ ዝሃበና ሲ ትጉደል ትብዛሕ ከነውፅእ ኣለና። So ኣነ ከዓ ሓላፍነት ከምኡ ኣለኒ። እንሻላ ብዝተኻእለኒ ካብ ከብል እየ። ማስ ብዝተኻእለና ዓፂናዮ ኣለና ቁሩብ፣ ግን እዚ ኮነ እቲ መግለፂ ልዕሊ እዩ ኣፀቢቑ ሰፊሕ። እንሻላ ካልእ ክንሓስበሉ ኢና፣ ሓሲብናሉ እውን ኣለና። ዝኾነ ሕቶታት ተሎ፣ እንተ ደኣ ሕቶታት በዚሑ ኮይኑ ግን ፀገም የለን። ሓንቲ መዓልቲ ንሕቶ ጥራሕ ክምልስ ኢለ ክመፅእ ክኽእል እየ። ንኣዳምሶን ንገርዎ ማለት እዩ። ባረከላሁ ፊኩም። ካብኡ ዝተረፈ ይቐኒለይ፣ ንዓይ ከማን ተገዲስኩም ትሰምዑኒ። ማሲ ሰማዕ ደይብልካ ተዛራባይ ትርጉም የብሉን። So ጀዛኩሙላህ ኸይር። ከምቲ ዝበልኩም ከዓ ኩሉ እቲ ፀፅቡቑ ካብ ረቢ ስለ ዝኾነ እቲ ሕማቑ ሸለል ኢልኩም ከምቲ ናተይ እቲ ፀፅቡቑ ተጠቀሙሉ ኢኹም። ባረከላሁ ፊኪ፣ ጀዛኪላሁ ኸይረን። ብጣዕሚ ደስ ይብለና ሓፍትና ሰምሃር ነዚ ዝሃብክና ኣስተምህሮ። እንሻላ ካልእ ግዜ እውን መፂኺ ካብዚ ንላዕሊ ንፅበያ ኣለና ካባኺ ማለት እዩ። ንኩላትኩም ከዓ ነዚ ትሰምዑ ዘለኹም ብጣዕሚ ነመስግነኩም። ብዓብዩ ከዓ ንዓ ነመስግና፣ ወብዓብዩ ከዓ ንኣላህ ስብሓን ወተዓላ ነመስግኖ። ከምዚ ኢሉ ካባና ዘስተምህሩን መንገዲ ዝመርሑናን ጌጋታትና ከምዚ ከምዚ ግበሩ ዝብሉ ምህላው ማለት እዩ። ሃዳ ልኡማ። ስለዚ ሓደ ካብቲ ስራሐይ ከዓ እሱ ስለ ዝበለት ናይ ኩላትና ስራሕ እውን ክኸውን ኣለዎ ማለት እዩ። ናብ ፅቡቕ ነገር ክንዋፈር ካብቲ ዓብዪ ከተምህረና ዝፀንሐት እያ ማለት እዩ። ስለዚ እምበኣር ናይ ዝመፅእ ዘሎ መደብ ኣለና። እንሻላ ዝመፅእ ዘሎ መደብ ኣብቲ ናይ ሩቅያ ሸርዕያን ኣብ ናይ ኣዕሻብ ዘተኮረ ክኸውን እዩ ማለት እዩ ዝመፅእ ዘሎ ግዜ። እንሻላ ንዝመፅእ ዘሎ ግዜ ረቢ ካብቶም ዝፀንሑ ግበረና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።